ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶሙናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት ቤት ጽሕፈት ኣኽባሪ ሕጊ ፓሌርሞ ኤርትራዊ መድሃኒ ተስፋ ማርያም ናጻ ክወፅእ የብሎም ብምባል ይግባይ ሓቲቱ። ብጉጉይ መንነት ንነዊሕ እዋን ኣብ ቤት ማእሰርትን ቤት ፍርድን ክከላበዝ ዝጸንሐ መድሃኒ ተስፋ ማርያም በዛ ሓድሽ ቀሪብሉ ዘሎ ናይ ይግባይ ክሲ ነቲ ዝሓለፎ መስርሕ ኩሉ ክደግሞ ማለት ከም ዝኾነ ራድዮ ፍራንስ ሓቢራ። ጠበቓታት መድሃኒ ተስፋ ማርያም ኣብ ዝሃቦ ቃል እቲ ቀንዲ ኣሰጋጋሪ ደቂ ሰብ ማለት መድሃኒ ይሕደጎ መርዕድ ገና ብናጽነት ይንቀሳቐስ እናሃለወ እዚ ብጉጉይ መንነት ዝተቐየደ መድሃኒ ግና ብቤት ፍርዲ ክከላበት ፍትሓዊ ከም ዘይኮነ ገሊጾም። ቤት ፍርዲ ኢጣልያ ብ13 ሓምለ ብዝወዓሎ መጋባእያ ነቲ ኣብ ልዕሊ መድሃኒ ተስፋ ማርያም ዝቐረበ መርትዖታት ስለ ዘይተቐበሎ ናጻ ክወፅእ ወሲኑ ነይሩ። ገበነኛ ንዘይምዃኑ ዝገልጽ መርትዖታት በንጻሩ ብጭብጢ ሓቅነቶም ተረጋጊጹ እናሃለወ ኣብ ዳግማይ መስርሕ ፍርዲ ክእቶ ሃልኪ ግዜን ገንዘብን ብዓብዪ ኸዓ ኣብ ልዕሊ ህይወት መድሃኒ ተስፋ ማርያምን ቤተሰቡን ዘውርዶ ዘሎ በሰላ ከቢድ ምዃኑ ሓያሎ ጠበቓታትን ተጣበቕቲ መሰላትን ይገልጹ። ርእሲ ከተማ ደቡብ ሱዳን ጁባ ንመጀመርያ እዋና ሓይሊ ኤሌክትሪክ ረኺባ። ኣብቲ ብዕለት 22 ሕዳር ዝተኻየደ ናይ ጽምብል ስነ ስርዓት ፕሬዚደንት ሳልቫኪር ኣብ ዘስምዖ መደረ ኩናት ብምብቅዑ ናይ ዳግመ ህንፃ እዋን እዩ ድሕሪ ምባል እዚ ሓድሽ መርበብ ሓይሊ ኤሌክትሪክ ከተማ ጁባ መጀመሪ ኮይኑ እታ ሃገር 100 ሜጋዋት ሰዓት ዘመንጩ ሓይሊ ኤሌክትሪክ ንምቋም ኣብ መስርሕ ከም ዘላ ገሊጹ። ኣብዚ ሓድሽ ፕሮጀክት እዝራ ግሩፕ ዝተባሃለ ኤርትራዊ ትካል ናይ 289 ሚልዮን ዶላር ወፍሪ ካይዶ ከም ዘሎ ኣብቲ ጋጣሚ ተገሊጹ። ደቡብ ሱዳን ድሕሪ ናጽነታ ናይ ገዛ ርእሳ ምንጪ ፀዓት ከተቕውም እኳ እንተፈተነት ክሳብ ዘዋንዚ ከይተዓወተት እያ ጸኒሓ። በዚ ምኽንያት ኣብ ከተማ ጁባ ዝርከባ መንግስታዊ ይኹና ናይ ውልቂ ትካላት ነናይ ገዛ ርእሰን ጀነሬተሪን ክጥቀማ ጸኒሐን። በዚ ዝርጋሕ ዘሎ ሓድሽ ምንጪ ሓይሊ ኤሌክትሪክ ነቲ ካብ ብዝሒ ጀነሬተራት ክስዕብ ዝጸንሐ ብከል ኣየር ከወግድ ትጽቢት ከም ዝግበረሉ ፕሬዚደንት ሳልቫኪር ብተወሳኺ ገሊጹ። ኣብዚ ፀዓት ኤሌክትሪክ ወፍሪ ዘካይድ ዘሎ ትካል እዝራ ብክልተ ኤርትራውያን ኣሕዋት ብ1986 ኣብ ኢትዮጵያ ዝተመስረተ ኮይኑ ኣብዚ እዋን እዚ ኣብ ደቡብ ሱዳን ቤት ጽሕፈት ከፊቱ ይርከብ። ኣካየዲ እቲ ትካል ኣብ ዝሃቦ ቃል እቲ ሓይሊ ኤሌክትሪክ ስርሑ ዝጅምረሉ ክሳብ 70,000 ዝበፅሓ ስድራ ቤታት ከተማ ጁባ ኣገልግሎት ክረኽባ ምዃንን ገሊጹ። ፕሮጀክት ሓይሊ ኤሌክትሪክ ደቡብ ሱዳን ንምትግባር ባንኪ ልምዓት ኣፍሪቃ 38 ሚልዮን ዶላር ከወፍን ከሎ ኤርትራዊ ትካል እዝራ ኸኣ 289 ሚልዮን ዶላር ኣውፊሩ ይርከብ። ኣብ ኢትዮጵያ ዞባ ሲዳማ መበል 10 ፈደራላዊት መንግስቲ ኮይና ክትቀውም እያ። ሃገራዊ ቦርድ ምርጫ ኢትዮጵያ ብዕለት 23 ሕዳር ኣብ ዘርግሖ ሓበሬታ ናይቲ ብዕለት 20 ዝተኻየደ ረፈረንዱም ኣፈናዊ ውፅኢት ኣብ ዝገለጸሉ ህዝቢ ሲዳማ ርእሱ ኺኢሉ ፈደራላዊ መንግስቲ ንምምስራት ብዓብላሊ ድምፂ ከም ዘድመፀ ሓቢሩ። ኣፈናዊ ውፅኢት ረፈረንዱም ከም ዘመልክቶ ህዝቢ ሲዳማ 98.5 ሚእታዊት እወ ንፈደራላዊ መንግስቲ ይድሚፁ። ኮሚሽን ሰብኣዊ መሰላት ኢትዮጵያ ብወገኑ ዘውፅኦ መግለጺ እቲ ኣብ 1692 መድመፂ ነቑጣታት ዝተኻየደ ረፈረንዱም ናጻ ዴሞክራስያውን ርትዓውን መንባሩ ሓቢሩ። ብመሰረት ተዓዘብቲ ዝህብዎ ዘለዎ ሓበሬታ ድምፂ ምሃብ ካብ ንጎሆ ሰዓት 6 ክሳብ ምሸት ሰዓት 6 እኳ እንተነበረ ዝበዝሐ ህዝቢ ብለይቱ ሬጋ ብምሓዙ እቲ ድምፂ ምሃብ ገና ሰዓት 1 ከይኮነ እንከሎ ዳርጋ ተዛዚሙ መንባሩ ይገልጹ። ሕቶ ምቋም ገዛእ መንግስቲ ህዝቢ ሲዳማ ካብ ዝተበገሰሉ እዋናት ሒዙ ደገፉ ዝገለጸ ቀዳማይ ሚኒስተር ሃገር ንህዝቢ ሲዳማ ናይ ዮሃና መልእኽቱ ከም ዘመሓላለፈ ካብቲ ሃገር ዝተፈነወ ዜና ይገልጽ። ዞባ ሲዳማ 4 ሚልዮን ነበርቲ ክህልዎን ከለዉ ልዕሊ 40 ዝተፈላለያ ብሄራት ዘጠቓለለ እዩ። ህዝቢ ሲዳማ ናይ ገዛ ርእሱ መንግስቲ መስሪቱ ክመሓደር ብዓብላሊ ድምፂ ዳ ይተዓወት እምበር ኣብ ከተማ ሃዋሳ ዝርከብ ሃብቲ ምስ ካብቲ ዝንጸሎ ዘሎ ፈደራል መንግስቲ ክማቐል ስለ ዝኾነ ዝተሓላለኸ መስርሕ ከጋጥሞ ከም ዝኽእል ይንገር። ህዝቢ ሲዳማ መሰል ርእሰ ምሕዳር ዝእውይ ዘሎ ሓፈሻዊ ምርጫ ኢትዮጵያ ክካየድ ሒደት ኣዋርሕ ተሪፍዎ ብዘሎ እዋን እዩ። ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት
ኣብ ልዕሊ ደቂ ኣንስትዮ ዝወርድ ወጽዓ ዓመጽ ጎነጽን ጾታዊ ኣድልዎን ኣብ ሓያሎ ሃገራት በብዓመቱና ዛያደ ይመጽእ ከም ዘሎ እዩ ዘመልክት ዝተፈላለየ ጸብጻባት ትካላት ተጣበቕቲ መሰል ደቂ ኣንስትዮ 25 ሕዳር ኣብ ልዕሊ ዘን ኣስታት ፍርቂ ካብ ብዝሒ ህዝቢ ዓለምና ዝቝጽረን ደቂ ኣንስትዮ ዝወርድ ዘሎ ወጽዓ ዓመጽ ጎነጽን ጾታዊ ኣድልዎን ከብቅዕ እተዘኻኽር ኣህጉራዊ ዕለት እያ ብምኽንያት እዛ ሎሚ ትዝከር ዘላ ዕለት ኣብ ፓሪስ ኣማይት ኣሽሓት ደቂ ኣንስትዮን ደገፍተንን ዝተሳተፎ ሰፊሕ ሰላማዊ ሰልፊ ተኻይዱ እዚ ብቐዳም 23 ሕዳር ዝተኻየደ ሰፊሕ ሰላማዊ ሰልፊ መንግስቲ ውሕስነትን መሰልን ደቂ ኣንስትዮ ንምሕላው እኹል ጻዕሪ ከም ዘይገበረ ዝነቅፍ እዩ መጽናዕታዊ ጸብጻባት ሕቡራት ሃገራት ከም ዝሕብሮ ብደረጃ ዓለም ሓንቲ ካብ 3 ደቂ ኣንስትዮ ብውሕዱ ሓንሳ ኣብ ምሉእ ዕድሚያ ኣካላዊ ወይ ጾታዊ ጎነጽ ይበጽሓ መብዛሕትኡ እዋን ድማ ብመጻምቲ ብደረጃ ዓለም 750 ሚልዮን ደቂ ኣንስትዮ 18 ዓመት ዕድሜን ከይመልኣ ይምርዓዋ ልዕሊ 200 ሚልዮን ትሕቲ ዕድመ ቆልዑ ዝርከበን ደቂ ኣንስትዮ ድማ ይኽንሸባ ብደረጃ ዓለም 71 ሚእታዊት ግዳያት ዘይሕጋዊ ምስጋር ደቂ ሰብ ደቂ ኣንስትዮን ብዙሓት ካብኣተን ትሕቲ ዕድመ ቆልዑ ሚኒስትሪ ውሽጣዊ ጉዳያት ሱዳን ንወጻእተኛታት ብዘይሕጋዊ መንገዲ ክዋሃብ ዝጸንሐ ዜግነትን ፓስፖርትን የጻሪ ከም ዘሎ ኣፍሊጡ ሚኒስትሪ ውሽጣዊ ጉዳያት ሱዳን ሌተናንት ጀነራል ኤልትሪፊ ኤድሪስ ብ21 ሕዳር ኣብ ዝሃቦ ጋዜጣዊ መግለጺ ዜግነትን ፓስፖርትን ሱዳን ንወጻእተኛታት ብዘይሕጋዊ መንገዲ ክዕድሉ ይኹን ክሸጡን ዝጸንሑ ሰበስልጣን ይኹኑ ካልኦት ኣካላት ናብ ሕጊ ክቐርቡ ምዃኖም ኣስሚሩሉ ንሱ ብተወሳኺ ኣብዚ 30 ዓመታት ዜግነትን ፓስፖርትን ሱዳን ናይ ዝተዋህቦም ወጻእተኛታት ምጽራይ ጀሚሩ ምህላው ኣረጋጊጹ እዚ ማለት ኣብ እዋን ስርዓት በሽር ዜግነትን ፓስፖርትን ናይ ዝተዓደሎም ወጻእተኛታት መንነት ብዝርዝር ቀሪቡ ምጽራይ ክካየደሉ እዩ ሚኒስትሪ ውሽጣዊ ጉዳያት ሱዳን ኣቕሪቦ ብዘሎ ጸብጻብ ገሊኦም ኣብ ሱዳን ብዝውንንዎ ገዚፍ ወፍሪ ፓስፖርት ክውሃቦም ከሎ ካልኦት ድማ ኣብ ሱዳን ብዝጸንሕዎ ዓመታትን ካልእ ሕጋዊ ቅጥዕታት ብምምላእን ዜግነት ሃገር ዝሓዝዮም እንተኾነ እዚ መስርሕ እዚ ዘይተኸተሉ ብብልሽውናን ካልእ ዘይሕጋዊ ኣገባባትን ዜግነትን ፓስፖርትን ሱዳን ዝሓዙ ምህላዎም እቲ ጸብጻብ የመልክት ዜጋታት ኤርትራ ደቡብ ሱዳንን ሶርያን ዝርከቦም ልዕሊ 250,000 ወጻእተኛታት ኣብዚ ዝሓለፈ ዓመታት ዜግነት ሱዳን ከም ዝተዋህቦም እቲ ጸብጻብ ብተወሳኺ ይጠቅስ ብፍላይ ዜጋታት ሶርያ ናብ ሱዳን ካብ ዝኣተውላ ዕለት ኣብ ውሽጢ 6 ወርሕ ዜግነት ሱዳን ክሓቱ ከም ዝኽእሉ ዝፈቅድ ኣዋጅ ምጽንሑ እዩ ዝገልጽ ኣብ 2016 ጥራይ መብዛሕትኦም ዜጋታት ሶርያ ዝኾኑ ኣስታት 4,000 ወጻእተኛታት ዜግነት ሱዳን ተዋሂቦም ኣብ ዚምባብዌ ብውሕዱ 10 ዓበይቲ ጎደናታትን ህንጻታትን ብስምቲ ሮበርት ሙጋቤ ዝተከየ ፕረዚደንት ኤመርሰን ምናንጋዋ ክጽውዑ እዮም ካቢነ ሚኒስተራት ሃገር ብ22 ሕዳር ኣብ ዘካየዶ ኣኼባ ሓድጊ መግዛእቲ ብሪጣንያም ንዝበሎም ጎደናታት ህንጻታትን ከባቢታትን ብስም ሃገራውያንን ኣህጉራውያንን ጀጋኑ ዝበሎም ውልቀ ሰባት ክጽዋዕ ምዃኑ ኣረጋጊጹ ገለ ካብቲ ንጎደናታትን ህንጻታትን ዝወሃብ ኣስማት ጆሞ ኬንያታ ናይ ኬንያ ፓትሪስ ሉቡምባ ናይ ኮንጎ ጀማል ዓብድልናስር ናይ ግብፂ ማኦ ጾዱንግ ናይ ቻይና ሊዮይድ ብሬዝነቭ ናይ ሕብረት ሶቪየት ነበርን ፊደል ካስትሮ ናይ ኩባን ዝርከብዎም ክኾኑ ከለው ኣብ ዝተፈላለየ ከተማታት ንዝርከብ 10 ጎደናታትን ህንጻታትን ድማ ብስም ፕረዚደንት ኤመርሰን ምናንጋዋ ክትካዩ ህዝቢ ዚምባብዌ እቲ ሓድጊ መግዛእቲ ዘዘኻኽር ኣስማት ጎደናታት ምእላዩ ዝቃወሞ እኳ እንተዘይኮነ ቁጠባት ሃገር ኣብ ከቢድ ሓደጋ ወዲቑ እናሃለወ ካቢነ ሚኒስተራት ሃገር ንምቕያር ኣስማት ጎደናታት ቀዳምነት ሂቡ ምእካቡ ከም ዝቆጥዖ ብመንገዲ ማሕበራዊ መራኸቢታት ስምዒታቱ ኣብ ምግላጽ ይርከብ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሰሉስ ፍጻሜታት ኣብ ግብፂ ክሳብ ጥቅምቲ 2019 ኣብ ትሕቲ ጽላል ላዕለዋይ ኮሚሽን ስደተኛታት ሕቡራት ሃገራት ዝተመዝገቡ 17,786 ኤርትራውያን ከም ዘለው እቲ ትካል ኣፍሊጦ እቶም 8,605 ዕቑባ ዝተዋህቦም ስደተኛታት ክኾኑ ከለው እቶም ዝተረፉ ልዕሊ 9,000 ድማ ሓተቲ ዕቑባዮም ብዝሒ ኤርትራውያን ስደተኛታት ኣብ ግብፂ እናዛየደ ዝመጽእ ዘሎ ድሕሪ ስዑድ ዓረብ ኣብ ልዕሊ ናይ ወጻኢ ዜጋታት ዝተኣታተወቶ ሓድሽ ሕጊ ሓያሎ ኤርትራውያን ስድራቤታት ነበርቲ ስዑዲ ናብ ግብፂ ሰግሩ ብምህላው ምዃኑ ይግለጽ እንተኾነ ኣብ ግብፂ ዝርከብ ትካል ስደተኛታት ብብልሽውና ዝውቀስን ኣብ ምስላጥ ምጥያት ስደተኛታት ናብ ሳልሰይቲ ሃገር ዝሕትሉ ምዃኑን እዩ ዝውቀስ
أبومبر لولاو بايتو السودان جنرال عبد الفتاح البرهان لعلسوس سالعلو تحلفتن مكوناتن هجراو دحنتن صدتان كم مزنتهم كم سوغوغ تحبيرو لعلوي حلافة التكال ليتنال جنرال أمين عواد الكريم قرشي حدا كابتوم ستسوغيو اتوم كم مزنتهم ستسوغو مكونات كم أكل نايتي أبغزي سرعة بشر بعفنان مجواي زيغاتاتن ستفلت هجراو دحنتن صدتان تهجر نمبتانون بخالق ملكعن مقامن زوسد زلو سقمتو مخانو تقاليتو اتي بسال حقوش زمرح زنبره ناي سليان صدتان تكال أنصار سرعة بشر بستخايدة تقاومو هزبي أم تشفشاف عبقدا خمس نبوريو زوكاس السودان دحرم إلاي بشر كابو تهدراون سيفيلاون وغنات مستواطئ نسلست عمتات صنحة مسجاجر الأولى بايتويا تمرح زلا اتهاجر سلطان نايز مسجاجر بايتو مسبقعة بهزباو مرجعاب زقوم سيفيلاو منقس تختم محضر تسميتي قبر إذا خمسيلون كالو قدما مينيستر سودان عبد الله حمدو زمر حلو سودان أب إرترا مبصحن مكياد تمالي 25 حدار أسمر آتيو اتقدماي مينيستر أمنا إرترا عودتو بزعبا أمونغو كلتين هاجراز زلو نقدن موقع عزيان بزملكات قديات كم استماعيت منشتات زينا سودان حبيران حوتي زحلف سمون أو كيح بحر زحزن حانتوان الندوب كوريا تركبن سلسة جلابون 16 أبالاتن نتساخم زفانوان أفليتو نزبس حك فالي منن جماجم بحران تقط أصيرو زركب حوتي أب كيح بحري أم مقعات نداد التوافر نايدو كوريا تنسافا في ماشن تسحب زنبر الجالبات تركبن سلسة مرهب كم زحزق قلت سقوان تتنحى بوغنو وقعو حبري تخي هبيو تنحو كل التزيقاتاتو مستنجلابو 5 حزازة ملكة منقس دوب كوريا بقطة مسحو تخزرارب تنحيو سعود عربي تبحوت استفدت أما متحز جلابو مشجوع مراكب زتحز قبن يخت بلاء تخصص أقدموا بنايسب ألبو برارتي أمنين دادي بوتات متقعت زكايد حوتي نسعود عرب ببحرون كبير سقات كوين وامهلاو وتهدروين تنتنتي يردو مس ريدي إيرانايكم زلكم تخبركم سمعتنا زي سومنا في التعميتاتيو أمناي ربع في التعميتات أب ليبيا بحماق كونتات زركبو سدتنياتات ناب رواندا ناي مسجارهم مسرح يغطلالو بز مسرت ب24 حدار إيرتراويان زركبهم 116 سدتنياتات نابتي كاب كتما كيغالي أستات 4 كيلومتر ريحو زركب جيزياوي مصنحي غاشورا تسغاغيروم ألو مس مملاس زوم سدتنياتات معسكر غاشورا زيغاتات إيرترا إثيوبيا سودان الصومالن زركبهم أستات 300 سبات كحزيو أتم أستات 100 كباتهم بزي ألاي استسدو تحت عدم غوليوم حبرت يوروبا النروين ببوغنهم نتي أب رواندا زركب جيزياو مصنح زوعل أستات 15 مليون دولار محجزهم أب زحلف قنيات تقالحيو أب تحتي العلواي كوميشن سدتنياتات حبرات هاجرات ويونيسيار زمحدر جيزياوي مصنحي غاشورا كاب ليبيا زملسو أستات 500 سدتنياتات نخحزيو زنزلو رواندا أب ليبيا بحماق كونتا زركبو أستات 30,000 سدتنياتات هاجرات أفريقيا نمقبل دلوتي مخانايا تقلت هندي إيرترا تركبن 41 هاجرات أب حبراوي وتهدراو لممد بحري كساتفا عدمه كم زغربت نمينيستر ديتا مينيستر مكلخل شيربود نايك بمتكاس مربات حبريتات هاجر قليتن أتن هاجرات نكل مايات إسيا أفريقان إيروبان زوكلا مخانن زحبره مينيستر ديتا أتلممد أب مقابيت كل تشان عسران ككاتوت إنو مهلاو أفليتو كاب زوبا غرنا أفريقا إيرترا سودان جيبوتن سومالن كساتفا تعدي من اللوا زبزحا كابتن عدومات كاب هاجرات أفريقان إسيان كخونان كاللوا كاب إيروبا عدمه زقربلن هاجرات فرنسان بريطانيان تراين زن هندي أبزدالوتو ميلان كل تشان عسران تسميه حبراوي وتهدراو لممد كساتفا عدمه قريبلن زلو إيرترا تركبن 41 هاجرات زهبو ملسي أي تحبرن إيرترا أب زباوي يخون أهجراوي حبراو وتهدراو لممد كم زي تساتف يفلت أب إثيوبيا كاب زركب 45 يونيفرسيتات أبتن أستات 25 ناي بيهر قجتات مقساتو منيستر ساينسن لعلواي درجات تمرتن بروفيسور هيروت ولد مريم قليسا نسا بزعباتي أب يونيفرسيتات هاجر تقوهير زل قجتات بزملكت مس أبالات وكلت هزبي أب زكايدتو ميت يونيفرسيتات متخاطقي ناي بوليتيكا هايمانوتن بيهرن قونت كخونا كم زي بلنا ملكيتا أب يونيفرسيتات إثيوبيا ببقوانو أب تقوهير قجتات حيالو تمارو قدايات موتن مقصلتن كوينوم يوم أتناي بيهر قجتات كاب حانت يونيفرسيتي ناب كالئنا لحامي زباسي موتن عنوتن كي بتصح زي تفلالي وقنات هاجر سقاتهم يقلسو
ኣብዚ ሳልስተዚ ኣብ ክልል ኦሮሞ ብትርከብ ዩኒቨርሲቲ ኣዳማ ኣብዚ ተጓሃረ ናይ ብሔር ግጭት ብውሕዱ 6 ተማሃሮ ቆሲሎም ኣብ ሕክምና ተዓቂቦም ይርከቡ። እቲ ኣብ ዩኒቨርሲታት ሃገር ተጓሂሩ ዘሎ ናይ ብሔር ግጭታት ደው ክብል እንተዘይክኢሉ መንግስቲ ክሳብ ምዕፃውን ዝበፅሕ ስጉምቲ ክወስድ ምዃኑ ቀዳማይ ሚኒስተር ኣብይ ኣሕመድ መጠንቀቑ ይዝከር። ዝበዝሐት ናይ ብሔር ግጭታት ተኸሲቱሉ ዘሎ ክልላት ኣምሓራን ኦሮሞን እዩ። ክልል ትግራይ ድሕነትን ፀጥታን ሃገር ክሳብ ዝረጋጋእ ተወላዶ ተኽልል ንዝኾኑ ተምሃሮ ኣብ ካልኦት ክልላት ናብ ዝርከባ ዩኒቨርሲታት ከም ዘይልእኽ ምግላጹ ኣይርስዓን። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት ኣብ ኢትዮጵያ ከተማ አዲስ አበባ ኣብ ትርከብ ሓንቲ ቤት ትምህርቲ ብዝተራእየ ዛጊት እንታይነቱ ዘይተፈልጠ ተላባዒ ሕማም ኣሳት 4 ተምሃሮ ናብ ህጹጽ ሕክምና ከም ዝተወስዱ ማዕከናት ዜናታ ሃገር ሓቢረን። እቲ ትማሊ ረቡዕ 27 ሕዳር ፍረ ህይወት ኣብ ዝተባህለት ናይ መባእታ ቤት ትምህርቲ ዝተራእየ ሕማም ሰዓልን ተምላስን ዘስዕብ ኮይኑ ኣብ 2 ክፍልታት ዝርከቡ ተምሃሮ ብንቡኡ ተጠቂዖም እዮም ናብ ሆስፒታል ተወሲዶም። ምልክታት ሕማም ናብ ካልእ ክፍልታት ክልሕም ስለ ዝተራእየ ኣሳት 100 ዝኾኑ ካልኦት ተምሃሮ እውን ንመርመራ ናብ ሆስፒታል ጥቁር ኣንበሳ ከም ዝተወስዱ ንርእሰ መምህር ናይታ ቤት ትምህርቲ ምጥቃስ ተን ማዕከናት ዜና ገሊፀን። እቲ ሕማም ካብ ምንታይ ዝነቐለ ምዃኑ ኣብ ምፅራይ እኳ እንተሎ እታ ቤት ትምህርቲ ንተምሃሮ መግቢ ተዳሉ ብምዃና ዝተበከለ መግቢ ዘስዓቦ ክኸውን ከም ዝኽእል ግምታት ኣሎ። ኣሜሪካ ኣብ ልዕሊ ደቡብ ሱዳን ክትወስዶ ብዛዕባ ትኽእል ውሳኔ ትመክር ምህላዋ ዲፕሎማስኛታት ሓቢሮም። እታ ሃገር ኣብ ደቡብ ሱዳን ንዝርከብ ኣምባሳደራ ናብ ዋሽንግተን ድሕሪ ምጽዋዕ ኣብ ጉዳይ እታ ሃገር ብዕምቀት ትመክር ምህላዋ ክፍሊ ጉዳያት ወፃኢ ኣሜሪካ ኣረጋጊጹሎ። ጸሓፊ እቲ ክፍሊ ማይክ ፖምፔዮ ብትዊተር ኣብ ዘመሓላለፎ መልእኽቲ ኣምባሳደር ኣሜሪካ ኣብ ደቡብ ሱዳን ናብ ዋሽንግተን ከም ዝተጸውዐ ብምርግጋጽ እዚ ድማ ምስ ምድንጓይ ሙቓም ናይ ልፍንቲ መንግስቲ ዝተኣሳሰር ምዃኑ ስሚሩሉ። ኣብ ወርሒ ሕዳር ዕለት 12 ክካየድ ዝነበሮ ሙቓም ናይ ልፍንቲ መንግስቲ ደቡብ ሱዳን ነተወሳኺ 100 መዓልታት ከም ዝተናውሐ ዝዝከር እዩ። ፕሬዚደንት ሳልቫኪርን ተቃዋሚው ሪክ ማቻርን ብመንጎኝነት ፕሬዚደንት ዩጋንዳ ዮወሪ ሙሴቨኒ ኣብ ካምፓላ ዝበፅሕዎ ስምምዕ ሙቓም ናይ ልፍንቲ መንግስቲ ክናዋሕ ከም ዝወሰኑ ይፍለጥ። እንተኾነ ነቲ ውሳኔ ዘይደገፈት ኣሜሪካ ዝምድና ምስቲ ሃገር ዳግመ ግምት ክትገብረሉ ምዃና ብተደጋጋሚ ክትገልጽ ጸኒሓ እያ። ዘተ ሰላም ደቡብ ሱዳን ክቀላጠፍን እታ ሃገር ናይ ልፍንቲ መንግስቲ ከተቕውምን ጸቕጥታት ኣብ ምግባር እትርከብ ኣሜሪካ እዚ ምስ ዘይከውን ክሳብ እገዳ ዝኸይድ ስጉምታት ክትወስድ ምዃና ኣጠንቂቓ እያ። ኣብ ጅቡቲ ካብ ዕለት 21 ክሳብ ዕለት 24 ሕዳር ኣብ ዝወረደ ሓያል ዝናብ ልዕሊ 150,000 ዜጋታት ሃገር ካብ መነባብሮኦም ከም ዝተበዛበሉ ውድብ ሕቡራት ሃገራት ኣፍሊጡ። በቲ ኣሳት 40,000 ስድራ ቤታት ዘመዛበለ ናይ ዝናብ ውሕጅን ሓደጋ 6 ቆልዑ ዝርከብዎም ብውሕዱ 9 ሰባት ከም ዝሞቱ እውን ኣህጉራዊ ማዕከን ቆልዑ ገሊጹ። ኣብ ከባቢ ወደባዊት ከተማ ጅቡቲ ጥራይ ኣሽሓት ኣባይቲ ፈሪሶም ህዝቢ ናብ ጊዜያዊ መጽለይታት ክሰጋገር ክኢሉ እኳ እንተሎ ህጹጽ ኣህጉራዊ ሓገዝ ከም ዘድሊ ዝተፈላለያ ትካላት ካብታ ሃገር ይምሕፀና። መንግስቲ ጅቡቲ ግዳያት እዚ ባህርያዊ ሓደጋ ዝኾኑ ዜጋታቱ ዝሕገዝሉ 15 ማእከላት ከፊቱ ከም ዘሎ ሓቢሩ። እቲ ንሳልስቲ ብዘይ ምቁራት ዝወረደ ዝናብ ኣብ ዓመት ካብ ዝምዝገብ ብዝሒ ዝናብ ብ3 ዕጽፊ ዝዛየደ ምዃኑ ክኢላታት ሜትሮሎጂ ረድዮም። ኣሳት 960,000 ዝግመት ብዝሒ ህዝቢ ዘለዋ ጅቡቲ ብገምጋም ዓመታዊ ኣሳት 100 ሚሊሜትር ዋሕዚ ዝናብ እያ ተመዝግብ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ኣብ ብሪጣንያ ዝርከቡ ደገፍቲ ስርዓት ስግደፍ ንመስራትን ዋና ኣሰናዳእን ኣሰና ጋዜጠኛ ማንኤል ኢያሱ ፈተነ መጥቃዕቲ ኣካይዶም። እዚ ደገፍቲ ህግደፍ ብሰሉስ 26 ሕዳር ኣብ ለንደን ኣብ ልዕሊ ጋዜጠኛ ማንኤል ኢያሱ ዘካይድዎ መጥቃዕቲ መቐጸልታ ናይቲ ንሶም ዝድግፍዎ ስርዓት ኣብ ልዕሊ ናጻ ፕረስ ዘሎ ቀርሕንቲ ዘጉልሕ ምዃኑ ካብ ዝተፈላለየ ወገናት ርእቶታት ይቐርብ ኣሎ። እዚ ኣብ ልዕሊ ጋዜጠኛ ማንኤል ኢያሱ ዝተኻየደ ፈተነ መጥቃዕቲ ድምፂ ህዝቢ ንዝኾኑ ወገናትን ደለይቲ ፍትሕን ንምርዓድ ዝተወስደ ዘይሕጋዊ ስጉምቲ እዩ። ኣብ ዝሓለፈ ዓመት እውን ደገፍቲ ህግደፍ
ኣብ ጉዳያት ኤርትራ ብሓፈሻ ድማ ኣብ ጉዳያት ኣፍሪቃ ብምትኳር ንዝጽሕፍ ማርቲን ፕላውዝ ዝተባህለ ወጻእተኛ ጋዜጠኛ ኣብ ለንደን ተመሳሳሊ መጥቃዕቲ ኣካይዶም እዮም። ጋዜጠኛ ማንኤል ያሱ ንሬድዮ ኤረና ብዝሃቦ ሓጺር ሓበሬታ እቲ ጉዳይ ብሕጋዊ መስርሕ ተታሒዙ ምህላው ኣረጋጊጹ። ሬድዮ ኤረና ኣብ ልዕሊ ጋዜጠኛታትን ደለይቲ ፍትሕን ዝኾኑ ወገናት ዝካየድ ዝኾነ ዓይነት ጎነጽ ብትሪ ትኹንን። መንግስቲ ኤርትራ ውሽጢ 3 ዓመታት ኣስታት 50,000 መንበሪ ኣባይቲ ካህንጽ ምዃኑ ይገልጽ ኣሎ። እቲ መንግስቲ መንገዲ ኤምባሲታት ካድራትን ካልኦት ልኡኻትን ኣብ ውሽጢ ዓድን ኣብ ወፃን ኣብ ዘካይዶ ዘሎ ወፍሪ ዝተሰሚ ኣኼባታት ጸገም መንበሪ ኣባይቲ ንምቅላል ብውሽጣዊ ዓቕሚ ኣስታት 50,000 ኣባይቲ ንምህናጽ ተበጊሱ ከም ዘሎ እዩ ዝጉስጉስ። እቲ መንግስቲ ምህናጽ ኣባይቲ ንልዕሊ 15 ዓመታት ክጉስጉሰሉ ዝጸንሐ እዩ። እዚ ኣብ ዝቐጽል 3 ዓመታት ክህነጽ እዩ ዝብሎ ዘሎ 10,000 ኣባይቲ ድማ ኣብ ዞባ ማእከል ከባቢታት ዓዲ ሃሎ፣ ዓዲ ጽንዓይ፣ ሰልዓ ዳዕሮ፣ ጋላ ነፍሒ ከምኡ ድማ ኣብ ባጽዕን ካልእ ከባቢታት ኤርትራን ምዃኑ እዩ እቲ ዝንገር ዘሎ መግለጺታት ዝሕብር። መንግስቲ ኤርትራ ኣብዚ እዋን እዚ ኣብ ደቡብ ሱዳን፣ ዩጋንዳ፣ ሩዋንዳ፣ አንጎላ፣ ኣሜሪካ፣ ኤውሮጳን ሃገራት ዓረብን ንዝርከቡ ደገፍቱ ኣብ ኣባይትን ካልእን ወፍሪ ከካይዱ ጽዑቕ ጎስጓስ የካይድ ከም ዘሎ ይፍለጥ። ኣቐዲሙ ብስም ቦንድን ካልእን ኣባይትን ዝዓደጉ ኣብ ወፃእ ዝርከቡ ደገፍቲ ኣባይቶም ከይተዛዘመ ልዕሊ 10 ዓመታቱ ሓሊፉ ምህላው ይፍለጥ። ብዘይካዚ እቲ መንግስቲ ንተጋደልቲ ነበር በብግድምንኦምን ኣብ መንግስቲ ብዘለዎም ስልጣንን ኣብ ማይ ሕፃን ካልእ ከባቢታትን ኣባይትን ምዕዳል ብዝተኣታተወ መስርሕ ብዙሓት ተጋደልቲ ካብቲ ረብሓ ምግላሎም ከማረሩ ይስምዑ። ካብ ኩሉ ዝበኣሰ ግና ኣብ ቃኘው ተዓቂቦም ንዝርከቡ ስንኩላን ኩናት ተጋደልቲ ተባሂሉ ኣብ ከባቢ ማይ ተመናይ ዝተሃንጸ ኣባይቲ ዜጋታት ኣብ ምጽንጻን ንህግደፍ ዝድግፍ ፕሮፓጋንዳ ኣብ መንዛሕን ካልእ ስውር ተልእኾታትን ንዝተዋፈሩ እሙናት ካድራት ተላኣኽትን ኣገልገልቱን ከም ዝዓደሎም ይፍለጥ። ንምህናጽቲ ኣባይቲ ንሓያሎ ዓመታት ክጽበይዎ ዝጸንሑ ስንኩላን ኩናት ተጋደልቲ ካልእ ካብኡ ዝበለጸን ምስ ስንክልናኹም ዝኸይድን ሓድሽ መንበሪ ኣባይቲ ክህነጸልኩም እዩ እናተባህለ መጠበሪ መልሲ ይዋህቦም ከም ዘለዮም ዘማርሩ። ጉዳይ መንበሪ ኣባይቲ ኣብ ኤርትራ ሓደ ካብቲ ዝኸበደ ጸገማት እዩ። መበል 42 ኣኼባ ማሕበር ፓርላማ ሃገራት ኣፍሪቃ ትማሊ ሐሙስ 28 ሕዳር ኣብ ጅቡቲ ተኻይዱ። ኣብታ ኣኼባ ኣባላት ማሕበር ካብ ዝኾና 41 ሃገራት ኣፍሪቃ ዝተወከሉ ኣባላት ፓርላማ ተሳቲፎም። ፓርላማ ወይ ባይቶ ወከልቲ ህዝቢ ዘይብላ ኤርትራ ኣባል እዚ ማሕበር ኣይኮነትን። ኣብ ዞባ ቀርኒ ኣፍሪቃ ኣባል እዚ ማሕበር ዘይኮነት እንኳ ሃገር እውን ኤርትራ ጥራያ። እቲ ማሕበር ሃገራት ኣፍሪቃ ተሞክሮታት ፓርላማ ሓድሕደን ንምልውዋጥን ትካላዊ ቅርጺ መንግስታት ኣፍሪቃ ንምሕያልን ካብ ዝብል ዕላማ ኣብ 1976 ዝቆመ ኮይኑ ኣብ 2016 ድማ ተሃዲሱ። ኣብዚ ትማሊ ዝተኻየደ መበል 42 ኣኼቡ ብዘይካ ኣባላት ሃገራት ወከልቲ ቀጠርን ቱርክን ዝኣመሰሉ ካልኦት ዕድማት እውን ተረኺቦም ነይሮም። هذه إذاعة إرنا. هنا إذاعة إرنا الدولية. ዝኸበርኩም ሰማዕትና ካብ ሰንበት ክሳብ ዓርቢ ኣብ ሬድዮ ኤረና ንዝተቓልሑ ናይ ዝሰሙን ዜና ዝሓቖፈ ሰሙናዊ ፍጻሜታት ኣብዚ ተዛዚሙሎ። ምስ ተረፈ ትሕዝቶታትና ምክእታልኩም ክትቀጽሉ ደጊምና ንዕድም። هذه إذاعة إرنا. هنا إذاعة إرنا الدولية.